ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንስኹም ጽንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ጋዜጠኛን ናይ ዲፕሎማት በዓል ሞያን ወይ ከዓ ዲፕሎማትን ፈትሒ ዑስማን እዩ። ኣብ ራድዮ ኤረና ነዊሕ ዓመታት ዝሰርሐ እዩ። መብዛሕትኹም ትፈልጥዎ ኢኹም ኢለ ኣምን። ብቋንቋ ዓረብ ዝቐርብ ዝነበረ ጋዜጠኛ እዩ። ሎሚ ነካይዶ ዕላል ብፍላይ ኣብ ሱዳን ንዘሎ ኩነታት ዝምልከት ቃለ መጠይቅ ክንገብር ኢና። ፈትሒ፣ መጀመርታ ዕድመ ኣኽቢርካ ስለ ዝመጻእካ ኣመስግነካ። የቐንየለይ። ኣነ ንነዊሕ ዓመታት ኣብ ራድዮ ኤረና ትገብሮ ብዝነበርካ ኣበርክቶ ኣብ ቋንቋ ዓረብ ብፍላይ ድማ፣ ኣነ እውን ሓደ ካብ ኣድናቒኻን ዘመስግነካን ምዃነይ ክነግረካ ፈቱ። የቐንየለይ፣ የቐንየለይ ሽሻይ ሓወይ፣ የቐንየለይ ንዓኻን ንክቡራት ሰማዕትኻ፣ ሰማዕቲ መደብካ፣ ክቡራት ሰማዕቲ መደባት ሬድዮ ኤረና። የቐንየለይ፣ ዕዙዝ ሰላምታይ ከኣ ይበጽሖም። ጽቡቕ። ሎሚ ብፍላይ ኣብ ሱዳን ዝምልከት ዘተኮረ ቃለ መጠይቅ ክንገብር ኢና። ንሱዳን ጥራሕ ከኣ ዘይኮነስ እቲ ከባቢ እውን በቲ ናይ ሱዳን ኩነታት ስለ ዝጽሎን እቲ ናይ ሱዳን ኩነታት ከኣ ነቲ ከባቢ እውን ስለ ዝጸልዎን ንዕኡ እውን ክንትንክፎ ኢና፣ እቲ ጂኦፖለቲክስ ዘሎ ማለት እዩ። ብፍላይ ኣብዚ ለንቀነ ገለ መራሕቲ ሃገራት፣ ናይ ሃገርና መራሒ እውን ዘለዎ ኣብ ግብጺ ርክብ ተኻይዱ ነይሩ። እንታይ ዕላማ ነይርዎ እቲ ርክብ? ክንጅምር እሞ ድሓር ናብቲ ናይ ሱዳን ኩነታት ኣበጋግስኡ፣ ኣጀማምርኡ፣ ሕጂ ዘለዉ ኩነታት ከኣ ከመይ ተንብቦ ንስኻ? ዝተፈላለዩ ሰባት ዝተፈላለየ ርእይቶ ስለ ዘለዎም፣ ዝተፈላለየ ኣናብባ ስለ ዘለዎም፣ ንስኻ ከመይ ተንብቦ? እቲ ወግዓዊ ዝኾነ ዓይኒ ርኢኻስ ከመይ ትገልጸልና እየ ክሓተካ ደልየ። መጀመርታ ግን እዚ ለንቀነ ኣብ ግብጺ ክካየድ ዝቐነየ ከመይ እዩ? እቲ ናይ ኤርትራ መራሒ ዘቕረቦኸ እንታይ እዩ? ጽቡቕ። መጀመርያ ሓንቲ ንእሽተይ መጠንቀቕታ ክህብ ፈቱ። ኣነ ኩሉ ግዜ ኣብ ኢንተርቪው ክቕርብ ከለኹ፣ ቃለ መጠይቕ ወይ ዝኾነ ቃለ መሕትት፣ ሓንቲ ቋንቋ እየ ዝጥቀም። ዓረብ እንተኾይኑ ወይ እንግሊዝ ወይ ትግርኛ፣ ምእታው ንቃላት ናይ ካልእ ቋንቋ ኩሉ ግዜ ደስ ኣይብለኒ። ግን ኣብዚ ኬዝ ኣብ ፍሉይ ስለ ዝኾነ ኣድላዩ ኮይኑ ቋንቋ እንግሊዝ ተጠቂመ ገለ ቃላት ነቲ ሓሳባትን ንምግላጽ እዩ። ሕጂ እቲ ዕላማ እንታይ እዩ? ናይ ሕጽረትን ጉድለትን እዩ። ናይ ካልእ ኣይኮነን፣ ናይ ትምህርትን ዓቕምን ኣይኮነን እቲ ሕጽረት። ካልእ ነቶም ሰማዕቲ ከዓ ዕድል ክህቦም ሪሰርች ክገብሩ ወይ እንታይ ሽሙ ኣብ ኢንተርኔት እቲኣን ኮንሰፕትስ ብቲ ቋንቋ ምቕራቡ ብከምኡ እየ ነዚኣ ንእሽተይ እንታይ ሽሙ ክህባ፣ እዚ ትግርኛን እንግሊዝን ከይሓውሰና ገለ ከይብሉ ሰማዕትና፣ ክቡራት ሰማዕትና። ንመጀመርያ ካብቲ ቀንዲ ትሕዝቶ ካብ ቁሩብ ክግምጥሎ እየ እቲ ሕቶኻ። እቲ ጉዳይ ናይ ሱዳን ክንርእዮ ኣለና፣ ከመይ ክንርድኦ ንኽእልና ማለት እሱ እዩ እቲ መንጪ ናይቲ ዝበሃል ዘሎ እማሜታት ሰላም ኣብ ዝቕረብ ዘሎ ብኢጋድ ይኹን ናይ ጅዳ ኣኼባታት ወይ እዚ ናይ መወዳእታ ናይ ካይሮ ዝተቐረበ ጎረቤት ሃገራት ሱዳን። መጀመርያ እቲ ኩነታት ኣብ ሱዳን ከመይ ንርእዮ ኢና? ከምዛ እስኻ ዝገለጽካዮ ኣብቲ መእተዊ፣ ነፍሲ ወከፍና ርእይቶ ኣለዎ። ናቱ ማለት ምክትታል። እንታይ ክብል ደሊ፣ መጀመርያ ብዓይኒ ስትራቴጂን ሴኩሪቲን እንተርእናዮ እንታይ እዩ ዝበሃል እቲ ኩነታት ኣብ ሱዳን? Highly fluid security situation. Highly fluid security situation እዚኣ እንታይ እያ? እንተተርጉምናያ ወይ እንተጻዒርና ንክተርጉማ ብጣዕሚ ኣዝዩ ፈሳሲ ኮናታት። ፈሳሲ ኮናታት እንታይ እዩ ንብል ከለና ምቁፅፃር፣ ኣብ ምቁፅፃር ዝወፅእ ዓይነት ኮናታት እዩ። ሓደ ከመይ ማለት እዩ? ሓደ uncontrollable ማለት እዩ። ክትቆፃፀሮ ኣይትኽእልን ኢኻ። ግዜ ዝሃልኽ፣ ካፓሲቲን ዓቕምን ዝሃልኽ እዩ። ሃብቲ ዝሃልኽ እዩ ዝጥፍእ። ወላ ደምን ህይወትን እዩ ዝጥፍእ። ብከምኡ ፈሳሲ እዩ ኮይኑ ኣይተሓዝን እዩ። ካብ ኢድ እዩ ዝወፅእ። ሕጂ ፈሳሲ ኮይኑ ኣብ ውሽጢ ዓዲ ናብ ካሊእ ከዓ ክሰግር ይኽእል እዩ። ፈሳሲ ስለ ዝኾነ ማለት መትሓዚ ስለ ዘይብሎን ፈሲሱ ካብቲ ሃገር ማለት ካብ ሱዳን ናብተን ጎረቤት ሃገራት ክበፅሕ ይኽእል እዩ። እዚ እዩ መጠንቀቕታን ፍርሕን ናብቲ ታሽሙ ኩነታት ንሪኦ ክንብል ንኽእል ኢና። ሕጂ ክሮስ ቦርደር ፀገም ኣለዎ ማለት ናይቶም ኣኼባ ናይ ካይሮ ዝከታተልዎ ሰባት ኣብታ ቃል ናይ ፕሬዚደንት ካር ዘቕረባ ሴንትራል ኣፍሪካን ሪፐብሊክ ፕሬዚደንት ዋዲማ ዘቕረባ ትዋዴራ እንታይ ኢሉ? ብጣዕሚ ንሕና ንፈርሖ ዘለና ካብቲ ናይ ሱዳን ንዓና ክለግበና እዩ። ካብ ሱዳን ሰጊሩ ንዓና ክመፀና። እዚኣ ነታ ሃገር ዳይኮነስ ንኢጅፕት፣ ግብፅን፣ ቻድን፣ ኤርትራን ኢትዮጵያን ክትበፅሕ ትኽእል እያ። ብጣዕሚ እዚ ፈሳሲ ኮናታት ክሰግር ይኽእል እዩ። ሕጂ ካብ ስቕ ኢሉ ኣብ ሓንቲ ከተማ ወይ ዞባ ወይ ሓንቲ ቦታ ምህላው ከም ውሕጅ ገይሩ ነታ ዞባ ብምልእታ ክልክማ ይኽእል ስለ ዝኾነ ሕጂ ብዛ ዓይኒ ስትራቴጂን ሴኩሪቲን highly fluid security situation እዩ። ብከምኡ ክርአ ኣለዎ። ናው ዝያዳ ክንርድኦ ከመይ እዩ ተበጊሱ? ንሕና ታሪክ ክንገልፅ ኣይንኽእልና፣ ወላ እቲ ግዜ ከማና ኣይሕግዘናን እዩ። ግን እቲ ባህሊ፣ ፖለቲካዊ ባህሊ ኣብ ዞባና እንታይ እዩ ዝመስል? መጀመርያ ኣብ ሱዳን ይኹን ኣብ ኤርትራ ኣብ ኢትዮጵያ ንሕና መሻረክቲ ኢና። እቲ ባህሊ ዳርጋ ሓደ እዩ። ስለምንታይ ዳርጋ ሓደ እዩ? እተን ወላ ቋንቋ ይፈላለ፣ ወላ ሃይማኖት፣ ወላ እቲ ቫልዩስ ይፈላለ ካብ ሃገርን ናብ ሃገርን፣ ግን ኣብ መወዳእታ እቲ ፖለቲካዊ ባህሊ ዳርጋ ሓደ እዩ። ስለምንታይ ዳርጋ ሓደ? ስለምንታይ ኢና ከምኡ ንብል ዘለና? ዝረአ ዘሎ ኣብቲ ዞባ ወላ ካብ ታሪክን ወላ ኣብ ዘለናዮ ግዜ ወላ ናብ መፃኢ ኣብ zero sum game። Zero sum game ባህሊ እንታይ ማለት እዩ? Zero sum game እዚ ማለት ሓንቲ ሓሳብ እያ። ዓወተይ ንዓኻ ከሳራኻ እዩ፣ ከሳራኻ ከዓ ናተይ እንታይ ሽሙ እዩ፣ መክሰብ እዩ። እዚኣ እንታይ እያ? ከሳራኻ መክሰበይ እያ፣ መክሰብካ ከሳራ እያ። ነፍሲ ወከፍ ሃገር ከማ እያ ትሓስብ፣ ብዘይ ኤክሰፕሽን። ኤርትራ ኢልካ፣ ሱዳን ኢልካ፣ ኢጅፕት ኢልካ ገለ። ድኽምቲ ኢትዮጵያ ንኢጅፕት መክሰብ እያ። ዝሕዝን ነገር ከምኡ እዩ። እቲ ሓሳብ ከምኡ እዩ። ፈቲና ጸሊና ከምኡ እዩ። ድኹም ሱዳን ከዓ ንኤርትራ ሓገዝ እዩ። ወይ ከዓ እቲ መራሒ ወይ እቲ ሰበ ስልጣን ኣብ ኤርትራ ከም ታሽሙ እዩ ዝርእዩ ዘለዉ። ግደፎ እቲ ሰላምን ድሌትን ገለን ኣብዚ ንሰምዖ ዘለና ሳክት እዩ። ናይ ብሓቂ ነፍሲ ወከፍ ሃገር ንነፍሱ ጥራይ እዩ ዝሓስብ። ንነፍሱ ጥራይ ዘይኮነስ ንህዝቡ ኣይሓስብን እዩ። እቲ ኢሊት፣ እቶም መራሕቲ ንነፍሶም ጥራይ እዮም ዝሓስቡ ዘለዉ። ብዛ zero sum game እዚኣ ባህሊ ከዓ ኩልና ንሻረካ ኢና። እንተመቂልና ተኣኽለና እያ። ኣብ ኤርትራ ኣላ፣ ኣብ ሱዳን ኣላ፣ ገለ። እንታይ እዩ መልክዓ? መጀመርያ ኣብ ውሽጢ ሃገር መልክዓ እንታይ እዩ? ምህራም ህዝቢ እዩ ካብ ስልጣን። እታ ዲሞክራሲ ኣብ ኢትዮጵያ ዘላ ወይ ኢጅፕት ካይ ትቀሽሸና ካይ እንታይ ሽሙ ማለት እቲ እዚ ንሪኦ ዘለና ኣብ ኢትዮጵያ ምልክት ናይቲ ፀገም zero sum game ማለት እዩ። Zero sum game ኣብ ኢትዮጵያ ከዓ ይረአ እዩ። ኣምሓራ ሂዞማ ከለዎም ኣብዛ ዜሮ ሰም ጌም ንኩሎም እተን ብሄራትን ኣብ ኢትዮጵያ ኣጥፊኦም እሶም ኣብ ስልጣን ነይሮም። እቲ ኩነታት ከዓ ይቕየር ከሎ እቶም ኣብ ስልጣን ዝመፀው ከዓ ኣብ ትሕቲ ኣእጋሮም እዮም ገይሮሞም ነቲ ኣብ ላዕሊ ዝነበሩ። ሱዳን is the same፣ ብዙሕ ፍልልይ የብሉን። ስለምንታይ? እቲ ባህሊ ሓደ እዩ። ኣብ ውሽጢ እንታይ እዩ? መጀመርያ እቲ ፖለቲካዊ ሃብትን ፀጋታትን ወይ ከዓ ትካላትን እንተለዋ ማለት ክምቅላ ኣይከኣላን። እቲ ስልጣን ዝሕዝ ክመቕሉ ወይ ክሻረኩ ኣይክእልን እዩ። ኦኬ፣ it is not a divisible ወይ shareable source resources ከማይ ኢና ንሪእያ። ኣብ 93 ፕሬዚደንት ኢሳያስ ኣፈወርቂ ክሕተት ከሎ ዲሞክራሲ ወይ እቲኦም ተቃለስትኻ ኣብ ካልኦት ውድባት ዝነበሩ ክኣትዉ ይኽእሉ እዮም? ኖ፣ ክኣትዉ ኣይክእሉን። ንሕና ኣምፂና ወይ ኣነ ኣምፅኤ ኣነ ዝመርሓ። እቲ ቀንዲ ኣብ ውሽጢ ዝርኤ እንታይ እዩ? ምህራም ህዝቢ ኣብ ስልጣን ማለት ዕድል ዘይምሃቡ መሰላቱ ምህራም ኣብ ሱዳን ዓብይ መልክዕ እዩ ዝወስድ። ማእከልን ወሰናስን ፀገም ምስሓብ ፈጢሩ እዩ። ኣብ ኤርትራ ገና ኣይበፃሕን፣ ግን እቲ ምልክታት ኩሉ ኣሎ ከም ዝበፅሕ ምዃኑ ርዱእ እዩ። ይንዋሕ ይሕፀር ኣነ ከምኡ እዩ ዝርኢ። ኣብ ኢትዮጵያ ተራእዩ እዩ። ኣብ ግብፂ it is just a matter of time፣ ናይ ግዜ እዩ። ወላ ኣብ ቻድ ኣብ ከለ። ስለምንታይ? እቲ ባህሊ ቀንዲ እንታይ ሽሙ ስለ ዝኾነ እሱ እዩ። እዚ ኣብ ውሽጢ እዩ። ኣብ ውሽጢ ህዝብካ ምሕራም ካብቲ ዓቕሚታትን ፀጊታትን ገለን። ኣብ ወፃኢ ከዓ ኣይናይ መልክዕ እዩ ዝወስድ? እንታይ ዓይነት መልክዕ እዩ ዝወስድ? መልክዑ ከምዚ እዩ። እተን ሃገራት ፈፂመን ኣብ ሰላም ክነብራ ኣይክእላን እየን። ስለምንታይ? Because it's a zero sum game። ኤርትራ እንታይ ትሓስብ? ኢትዮጵያ እንተ ማዕቢላ ንኤርትራ እያ ትሃሲ። ዜሮ ፒሪየድ። እሳ እያ። ኢትዮጵያ ከዓ እንታይ ትሓስብ? ኤርትራ እንተማዕቢላ ንዓና ከዓ ሓደጋ እያ፣ ሓደገኛ ጉዳይ እዩ። ሱዳን ከምኡ። እዚኣ ዜሮ ሰም ጌም ኣብ ክልቲኡ ኣብ ውሽጥን ወፃኢን ኢና ንሪእያ ዘለና። ሕጂ ኮሞን ካልቸር እዩ ኮይኑ ዘሎ ኣብ ፕራክቲስ ኣብ እንታሽሙ። ስለምንታይ? ካበይ እዩ መንጭኡ? ከዓ እቲ ፖለቲካዊ ፀጋታትን ሃብትታትን ትካላትን ቫልዩስ ሼር ኣይግበረሉን እዩ። እቲ ስልጣን ዝሕዝ ንነፍሱ እዩ ዝሕዞ፣ ወይ ይቅተል ወይ እቲ ስልጣን ሒዝዎ ከያ ይጠፍእ። ሱዳን ልክዕ ንዚኣ ደረጃ በፂሓ ኣላ። ንዚኣ ደረጃ በፂሓ ኣላ። እዚኦም ሕጂ ንሕና ሰላም ክነምፅእ ኣብ ሱዳን መጀመርያ ናይ ውሽጦም ክርኡ ኣለዎም። ደሓን እቲ ባህሊ፣ ኣነ ምናልባት ናባ እንተተመሊስና ፕሬዚደንት ኢሳያስ ኣፈወርቂ ናቱ ቃል እንተወሲድና እንታይ ኢሉ? እቲ ዝረአ ዘሎ ኣብቲ ዝገበሮ ኢንተርቪው ኣብ ቲቪ ኤረ፣ እቲ ዝረአ ዘሎ ባዛር እዩ፣ ናይ እማሜታት ማለት እዩ። ባዛር እንታይ ማለት እዩ? እታ ቃል ካብ ፐርሽያ ማለት ናይ ኤራን ቋንቋ። ባዛር ዕዳጋ እዩ። ሰሙናዊ ይኹን ወይ እወ ማርኬት። ሕጂ እሱ ከምኡ ይብል ከሎ ናብ ካይሮ መፂኡ ኣብ ሓንቲ ባዛር እዩ ተሳቲፉ እዩ ዘሎ ባዕሉ። ናይ ካይሮ ከዓ እንታይ እያ ነይራ? ባዛር እያ ነይራ። ፀገማ እንታይ እዩ ኮይኑ? The question፣ እታ ሕቶ ክንሓታ ዘለና እንታይ እያ? ኢጅፕት ወይ ግብፂ ንከምኡ ክትቀርብ ከላ ኣለዋ ዳታን ርሕቀታት ትማልእ ድያ? መጀመርያ እሳታ ፅግዒ ናይ ሰራዊት ሱዳን እያ ሒዛ ዘላ። እሳ እያ ደጋፊት፣ ቁፅሪ ሓደ ደጋፊት ናይቲ ሰራዊት ሱዳን እሳ እያ። ሕጂ ቅብልቲ ድያ እቶም ክልቲኦም ወገናት? ኣይትቅብለን። ኤርትራ ከዓ ወላ እቲ ሰራዊት ናይ ሱዳን እንተተቀቢልዋ ወይ ዳዕም ሰሪዕ እንተተቀቢልዋ፣ እቶም ኣብ ምብራቅ ሱዳን ዘሎ ኮናታት ብዙሕ ነጥቢታት እዩ ዝለዓል ኣለካ። ከምዚ እንተርኤናዮ፣ ኣነ እታ ብዛዕባ ምስታፍ ኢሳያስ ኣፈወርቂ ኣብቲ ኣኼባ ሓንቲ ሕቶ ክሓትት፣ እሱ እንታይ እዩ ዝብል ዘሎ? ኣነ ኣንፃር እዚ ዕዳጋ እየ። ሱዳናውያን ባዕሎም ጉዳዮም ክፈትሑ ኣለዎም። ክንገድፎም ኣለና። እሞ እንታይ ትገብር ኣለኻ? ሱዳናዊ ኣይኮንካን ኢኻ። ወላ እቲ ዝዓደመካ ኣብ ካይሮ ከዓ ሱዳናዊ ኣይኮነን። እሞ ብሓደ ወገን ከምኡ ትብሉ ከለኹም ሱዳናውያን ጉዳዮም ባዕሎም ክፈትሕዎ ኣለዎም። እስኻ ከዓ መፂእኻ ንሕና ከም ሱዳን ኣይንቆፅረን፣ ንስኻ ኤርትራዊ ኢኻ። እቲ ጎረቤትካ ከዓ ግብፂ እዩ። ደሓን ንሕና ኣብዚኣ ከንሓክክ ኢና ማለት ብዙሕ ክንሓክክ ኣይንኽእልና፣ ግን ንሓትት ንኽእል ኢና። ኦኬ፣ እዚኣ ትብላ ዘለኻ እንታይ ማለት እዩ? ንድሕሪት እሞ ንምለስ። ኢሳያስ ኣፈወርቂ፣ ፕሬዚደንት ኢሳያስ ማለት ናብ ኬንያ ከይዱ ነይሩ። ድሕሪ ነዊሕ ዓመታት ካብ ሃገር ወፂኡ ምስ ፕሬዚደንት ሩቶ ተራኺቡ። እወ፣ ኣብዛ ርክብ እዚኣ እንታይ ሂቡ? መጀመርያ ዝሃባ ኣነ እታ ተሳትፍነት ኤርትራ ወይ ኣባልነት ኤርትራ ኣብ ኢጋድ ከሕይላ እየ። ንዓኻ ከዓ ዕድል ሂበካ ኣለኹ። እዚኣ ከዓ ክትበራበራ፣ ንሕና ከዓ ድሕሪ ሕጂ፣ ድሕሪ እዚ ኣኼባ ኩሉ ናይ ኢጋድ ንጥፊታት ክንሳተፍ ኢና። ከም ኣመስራቲ ኣባል፣ ኤርትራ ከም ኣመስራቲ ኣባል ክትነጥፍ እያ ኣብዚኣ። ድሕሪኣ ከዓ ናይ ኢጋድ መፂኣ። ኤርትራ ነይራ ድያ ኣብኣ? ኣይነበረትን። ስለምንታይ? ተቃዊማታ እያ። ኣይትቅብላን እያ። ስለምንታይ? ጅቡቲ ስለ ዘለዋ። ሓደ ኢትዮጵያ ስለ ዘላታ። ብታ ዚሮ ሰም ጌም እንተሓሲብካ ብከምኡ። እሞ ኮንትራዲክሽን እዩ ዝፈጥር ዘሎ። ትማሊ ንሕና ኣብ ኢጋድ ክንሳተፍ ኢና። እሞ እዛ ሓንቲ ካብ ናይ ኢጋድ ንጥፊታት እያ። እንታይ ደኣ ይሳተፍ ኣለና? ዓቃቤታት ስለ ዘለኒ። ሓራይ ፅቡቅ። እዚኣ ብከመይ ጌርካ ትደፍና? እዚኣ እማመ እዚኣ ከም ዕዳጋ እያ ኮይና ኣላ። እሞ ድሕሪኣ እንታይ ትመፅእ? ናይ ጅዳ ኣኼባ ኣብ መንጎ፣ እወ። ኣብ ጅዳ ብመን እያ ትምራሕ ወይ ብመን እያ ታሽሙ ትቆፃፀር? ብኣሜሪካን ሳዑድያን። ሕጂ ኢሳያስ ከምኡ ይበል ከሎ ንዓኣ ይደፍና እዩ ዘሎ ከማን። ማለት ኣይበለን፣ ኣነ ኣይቅብላን እየ፣ ግን ሱዳናውያን ናቶም ጉዳይ ክፈትሑ ኣለዎም፣ ኣሜሪካን ሳዑድያውን ክወፁ ኣለዎም ማለት እዩ። ካልእ ትርጉም ይብሉ። ኣብዚኣ ክኾልፈካ፣ ኣብቲ ድሕሪ ናይ ፕሬዚደንት ዑመር ኣልበሽር ካብ ስልጣን ምውራዱ ዝነበረ ህዝባዊ ምንቅስቃሳት፣ ህዝባዊ ቃል ሱዳን። እዋ፣ ናይ ኤርትራ ተራ ኣይነበረን ድዩ? እንተ ብግሁድ እንተ ብስውር ናይ ሱዳን ኩነታት ሱዳናውያን ክፈትሕዎ ኣለዎም ኢሉ ክዛረብ ሕጂ ሲ ኣብቲ ውሽጢ 4 ዓመት ዝነበረ ከ ኢድ ኣይነበሮን ድዩ ንሱ? ስቕ ኢሉ ድዩ ዝርኢ ነይሩ? ከም ጎረቤት ሃገር ባዕሎም ይፍትሕዎ ኢሉ ሲ ስቕ ኢሉ ድዩ ዝርኢ ነይሩ? ዝኾነ ነገራት ሲ ኣይነበሮን ድዩ? ሕጂ ምስቲ ክገብሮ ዝፀንሐን ሕጂ ዝብሎ ዘሎስ ምግርጫው ኣይረአን ዶ? ነፍሲ ወከፍ ኤርትራዊ ሱዳናዊ ይፈልጥ እዩ ኤርትራ ኢድ ከም ዘለዋ፣ ብፍላይ ኣብ ምብራቅ ሱዳን እንተወሰድና። ምብራቅ ሱዳን ኤርትራ ከዓ ገለ ጉጅላታት መሪፃ ኣላ። ነዚ ጉጅላታት ከዓ ብኣፅዋርን ብሓገዝን ብኩሉ ክሳብ ሕጂ ናብ ኣስመራ ከዓ መዓልታዊ ኣትዉ ይኽእሉ እዮም፣ ምስ ፕሬዚደንት ይራኸቡ ገለ። እዚኦም ከም ኣሰት ገይራ ሒዛቶም ኣላ ኤርትራ። ሕጂ ምንታው ከም ዘለዋ እሱ ፍሉጥ እዩ። ምስቲ እንታይ ሽሙ ኮንትራዲክት ከም ዝፈጥር ዋ ሓቅኻ። ግን ካብዚ እዚ ገዲፍካ ሎሚ ኢሳያስ ዝነቅፎ ዘሎ ኣሜሪካ እዩ ዝነቅፍ ዘሎ፣ ሳዑዲ እዩ ዝነቅፍ ዘሎ፣ ኢጋድ እዩ ዝነቅፍ ዘሎ። እዚኣን ኩለን ነቂፍካ ሱዳናውያን ጉዳዮም ባዕሎም ክፈትሑ። እሞ ሱዳናውያን እንታይ እዮም ዝብሉ ዘለዉ? ማልክ ዓጋር እንታይ ኢሉ? ንሕና ሓገዝ ናይ ኣሕዋትና ናይ ጎረቤት ሃገራት ኢና ንደሊ ኣለና ክሕግዙና። እሞ ንስኻ እንታይ ባዕሎም እዮም ዝጠልቡ ዘለዉ። እስኻ ልዕሊኦም ሱዳናዊ ኢኻ ኮንካ ማለት ኖ። እሱ ክኣቱ ከሎ ኣብ ጉዳይ ሱዳን ካልኦት ክሕርም ካብዚኣ ዚሮ ሰም ጌም ኣነ ጥራይ ክህልወኒ ኣለዎ። ከም ጎረቤት ኢልካ ከም ገለ ብዝኾነ ትሕቲ ዝኾነ ጉልባብ ገይሩ እዩ መሰል ኣለዎ ናይ ሱዳን ክፈትሕ ይኽእል እዩ ማለት። ግን ኣሜሪካን ሳዑዲያን ግን ይቕሬታ ከልፈካ። ሕጂ ኣብዚ እቲ ትብሎ ዘለኻ ፀወታ ስግኣት ኣለዎ ድዩ ኮይኑ ካብ ሱዳን ናብ ኤርትራ ዝኣቱ ፅልዋ፣ ፀቕጢ ወይ ዝተፈላለየ ናይ ለውጢ ፈተነ ከይህሉ ስግኣት ኣለዎ ኢልካ ዶ ትሓስብ ንስኻ? ናይ ኤርትራ ብዝኾነ ከምዚኣ እታ ዝበልክዋ እታ ተበጊስላ ኣብ መጀመርያ ክዛረብ ከለዉ ፈሳሲ ኩነታት ኮይኑ ፅልዋ ከም ዘለዎ ኣምን እየ። ሎሚ ሙሉእ ብሙሉእ እንተዛይተረኣየ ፅባሕ ክረአ ይኽእል እዩ። ሕጂ ብዓይኒ ሴኩሪቲ ስለ ዝጥምትዎ እዮም እቶም መራሕቲ፣ ካብ ሴኩሪቲ ወፃኢ ክሓስቡ ኣይክእሉን እዮም ኩሎም። እዛ ጉዳይ ሴኩሪቲ ግን ናይ ህዝቢ ድዩ ዋላ ናቶም? ናይ ሃገር ድዩ? ናይ ህዝቢ ድዩ ዋላ ናቶም ጥራሕ? ናይ ህዝቢ ዳኣ እንተ ኮይኑ ህዝቢ ባዕሉ ምፈለጦ። ናቶም ጥራይ እዮም ዝሓስቡ ኣብ ስልጣን ምህላዎም። እዚ ከዓ ኣነ ሎሚ ርብሓ ኤርትራ እንታይ እዩ እንተ ሓቲትካዮ ኢሳያስ ኣፈወርቂ ምህላው ናይቲ መንግስቲ እዩ። ሕጂ ብከምኡ ትሕቲ ብዙሕ ኣስማት ኢልካ ልኡላውነት ኤርትራ፣ ሓርነት ኤርትራ ገለ መለ፣ ግን መወዳእታ ኣብ ስልጣን ዝምህላውካ እቲ ዝህድደካ ነገር ንክትኣሊ ኢኻ ዘለኻ። ማለት እዚ highly fluid situation እቶም ፀላእትኻ እንተኢልና ክጥቀመሉ ክምዝዝዎ ይኽእሉ እዮም። እዚኣ ከዓ ዕድል ስለ ዝትህብ ሎሚ መንግስቲ ሱዳን ዶቡ ክቀፃፀር ኣይክእልን። Let's go back። እታ ውግእ ኣብ ሰሜን ኢትዮጵያ ዝተኻየደት ምስዚኣ ናይ ሱዳን እንተተላዓለት ኣብዚ ሓደ ግዜ ከመይ ምነበረ እቲ ጉዳይ? ኢማጂን ሱዳን ከዓ ዝኾነ እንታሽሙ ምቁፅፃር ይብሉን፣ እቲ ዶብ ከዓ እንታሽሙ ዝያዳ ምስ ኣዕረሮ ነቲ ኣብ ኢትዮጵያ ዝካየድ ዝነበረ። So logically እንተሪኻያ ከማ እያ ትመስል። ግን እቲ ዝግበር ዘሎ ኣብ ኣስመራ ብቲ መራሒ ንዓና ዓይንና ክሽፍነልና ይብሉ ማለተይ ሕቶታት ክልዕል ኣለዎ። ኣነ እዚ ዝርእዮ ዘለኹ ኣብ ጉዳይ ሱዳን ባዛር እዩ፣ እማመታት እዩ ዝቀረብ ዘሎ፣ ዕዳጋ እዩ ኮይኑ ሱዳናውያን ጉዳዮም ባዕሎም ክፈትሕዎ እሞ ክንሓተካ እንተ ኣፍቂድካልና። ሕቶ ዳ ኣይፍቀድን እዩ፣ ግን ሕጂ በቃ እዛ ዕድል ክንወስድ። እዚኣ ሎሚ ቻይና ወይ ራሻ እማመ እንተ ኣቕሪባ ናይ ሱዳን ኢሳያስ እንታይ ምበለ? You have to answer that question። ብራሽያን ቻይናን ደገፍትኻ እቲ እማመ ንሱዳን ጉዳይ ንክፍታሕ እንታይ ባዛር መበልካዮ ወላ ካሊእ እንታይ ሽሙ ብካሊእ ርእይቱ? ሕጂ እዚ እቲ ኮንትራዲክሽን ገለ እንታይ ሽሙ ኣብ ከምኡታት እዩ ዝርአ። ኣነ ብከምኡ መወዳእታ እንታይ ክብል እኽእል፣ እዚኦም ጎረቤት ዝበሃሉ ንጉዳይ ሱዳን ንክሕግዙ ገለ ብዙሕ ተስፋ ዘለዎ። መጀመርያ እዛ ናይ ኢጅፕት ሕጂ ዳርጋ ሞይታ እያ፣ ካይተበገሰ። ስለምንታይ እያ ትመውት ዘላ? ሓንቲ ሳዑድያ እንታይ ኢላ ብዛዕባ እቲ ናይ ካይሮ ኣኼባ? ወይ ኣሜሪካ እንታይ ኢላ? ሓንቲ መስመር ኣላ። ኦኬ፣ ስለምንታይ ካሊእ መስመር እዩ ዝፍጠር ዘሎ? ናይ ኢጋድ እዚኣን ሰለስተ እማመታት እዚኣን ሕጂ ክረኣያ ከለዋን ኣብ ኣይናይ ቦታ እየን ዝጋጨዋ እየን ዘለዋ፣ ኣብ ኣይናይ ቦታ እየን ነፍሰን ሓዚለን ብሓደ እንታይ ሽሙ መስመር እየን ዝኣትዋ ዘላ? It doesn't seem ማለት ዋላ ሓንቲ ብከምኡ ዋላ ሓንቲ ፅቡቅ ውፅኢት ዘለዎ ዝመስል ብናተይ ርእይቶ ከምኡ እዩ ማለት። ተረዲኒ። ኣዕሚቕካ ክትገልፆ ፀኒሕካ፣ የቐንየለይ። እቲ ናይ ሱዳን ኩነታት ኣብቲ ናይቲ ዓለም ሜድያ ክንድቲ ኣይኮነን ሸፈነ ዝረክብ ዘሎ። እዚ ናይ ግብፂ ሕጂ ምዝርራባት ቁሩብ ከም ዝቃላሕ ወይ ከዓ ሰብ ብዛዕባኡ ክሓስብ ከም ዘለዎ ድርኺት ፈጢሩ እምበር፣ ብመንፅርቲ ኣብ ውሽጢ ሱዳን ዝካየድ ዘሎ ኣሰቃቂ ዝኾነ ውግእ ሓድሕድ ኣብ ሜድያ ኣቓልቦ ይረክብ የለን፣ ሸፈነ ይረክብ የለን ዝብል ርእይቶ ይመፅእ እሞ፣ እስኻ ከመይ ትሪኦ? ስለምንታይ ከ ከምኡ ኮይኑ ይመስለካ? መጀመርያ ምስቲ ናይ ራሻ እዩ ተንዳዲ፣ ምስ ራሻን ኦክራንያን ኮይኑ ዝኾነ እንታይ ሽሙ እኹል ሽፍና ኣይረክብን እዩ። መጀመርያ እቲ ስኬል ናይቲ ውግእ ይፈላለ እዩ። ሓደ ኢንተርስቴት ውግእ ማለት ከምዚ ሲቪላዊ ውግእ ወይ ሓደ ውግእ ከም ክልተ ሃገራት ዝዋጋኣ ሓደ ኣይኮነን። ካሊእ ከዓ ናይ መዓስከራት እዩ። ናቶ ቨርሰስ ራሻን ቻይናን ገለን እዩ። ስለ ዝኾነ እቲ ዓይነት ኣፅዋር ከዓ ኣብኡ ዝጥቀም ኢንተርሚድየት ዓይነት ኣፅዋር እዩ ዝጥቀም። ኣብዚ ከዓ ኢትስ ኖርማል ማለት በዓል ወላ እቲ ስኮፕ ናቱ ብስኮፕ እንተሪኻዮ በቲ ስኬል ብቲኦም ዝዋገቡ ዘለዉ ገለ ብዙሕ እንታሽሙ ወላቶም ኣካዴሚሽን ከዓ ብዙሕ እንታሽሙ ኣይህብዎን እዮም። ኣብ መወዳእታ ከዓ እቲ ናይ ንዕቀት ኣሎ ኩሉ ግዜ። ኣፍሪቃውያን እንዳ ኣመሎም እንጂ ወላ እንታይ ሓድሽ ኣለዎ? ሱዳን ይኹን ኣብ ቅድሚ ኣዋርሕ ኣብ ኢትዮጵያ ኢና ርኢና እዩ። ልክዕ ኣብ ሱዳን እዩ መፂኡ። ግን ኣብ ኢትዮጵያ ዝነበረ ኩናት ዝረኸቦ ዝወሰዶ ኣቓልቦን ዝሓዞ ኣቓልቦን ኣብ ሱዳን ዘሎ ግን ፍልልይ ኣለዎ። ስለምንታይ? ኣለዎ፣ ኦፍ ኮርስ ኣለዎ። መጀመርያ እቶም እዚ ከዓ how can you invite people to be interested in your case? ሕጂ ኢትዮጵያ፣ መንግስቲ ኢትዮጵያ ደገፍቲ ነይርዋ፣ ትግራይ ከዓ ደገፍቲ ነይርዋ። ኣብዚ ትሪኦ ከለካ እቲኦም ወላ ነቶም ኣብ ሱዳን ዝዋገኡ ዘሎ ዳዕመ ሰሪዕን ሰራዊትን እቶም ደገፍቲኦም ኣፎም መሊኦም ንሕና ንድግፎም ኢና ኣይብሉን እዩ። ከም ነውሪ እዮም ዝርእዩ። ኦኬ፣ ንሕና ዳዕመ ሰሪዕ መን እዩ ዝድግፎ ንፈልጥ ኢና፣ ግን ዝኾነ ሰብ ንሕና እንደግፎን ኢና እዮም ዝብሉኻ። ሰራዊት ሱዳን መን እዩ ዝድግፎ ንፈልጥ ኢና፣ ግን ዝኾነ ሰብ ዝኾነት ሃገር ንሕና እታ ኣብ መንጎ ትመፅእ እንታይ እያ? ንሕና ሱዳን ሰላም ራህዋን ክረክብ ኣለዎ። ግን ኣብ ግብሪ ትኸይድ ማለት እዩ። ኮሊላ ኮሊላ ኮሊላ። እወ፣ ኣድየን ከማ እያ። ብከምኡ ወላ እዚ ነቲ ሚድያ ከማን ይፀልዎ እዩ ብጣዕሚ። ያ። እወ፣ ንሕና እውን እቲ ናይ ሱዳን ኩነታት ስለ ዘገድሰና ህዝብና እውን ክፈልጦ ስለ ዘለዎ ኢና ንዛረብ ብዛዕባኡ። ዋላ ካብ ውሕድ ተኾነት ነቕርቦ፣ ግን ክነቕርቦ ከም ዝግባኣና፣ ኣነ ፐርሰናሊ ክቐርቦ ከም ዝግባኣኒ እፈልጥ እየ። ስለዚ ቅድሚ ሕጂ እውን ኣቕሪበ ነይረ፣ ሕጂ እውን ክቐርብ ምዃነይ ናተይ ሓሳብን መደብን ኣለኒ። ንመብርሂኻ እንዳመስገንኩ ሕቶይ ክቕፅል እየ። ሕጂ ኣብ ውሽጢ ሱዳን ዘሎ ኩነታት እንታይ ይመስል? ኣብዚ ቁሩብ መዓልታት ኣብ ገለ ዜና ወፂኡ ነይሩ፣ ኣብ ጋህሲ ብዙሓት ሰባት ብኣሰቃቂ ዝኾነ ኣገባብ ከም እንታይ ይበሃል ከም ዝኾኑ፣ እዚ ብፍሉይ ከም ዜና ወፂኡ ነይሩ። ግን ሓፈሻዊ ከመይ እዩ ዘሎ እቲ ኩነታት? ከመይ ኢኻ ተንብቦ ዘለኻ ንስኻ? እንታይ እዮም ዝወፁ ዘለዎ ሓበሬታ? ሙሉእ ሓበሬታ ኸ ይወፅእ ኣሎ ኢልካ ትኣምን ብዛዕባ እቲ ውሽጢ ሱዳን ዝኸውን ዘሎ? ፅቡቅ፣ ፅቡቅ ኣረዳድኣ ንክህልወና ብዛዕባ ናይ ሱዳን መጀመርያ እታ ዓንተቦይ ዝገለፅኩዋ እቲ ፖለቲካዊ ባህሊ ሱዳን ናይ ብሓቂ እንታይ ሽሙ እዩ ፅቡቅ ኣብነት እዩ ዝህብ። ሓንቲ እሞ እንታይ ሽሙ ክበካ፣ ሓደ ግዜ ጆን ገራንግ እስኻ ኣንፃርቲ ማእከላይ መንግስቲ ካርቱም ኢኻ ውግእ ትካየደኻ ዘለኻ፣ ሱዳን ከመይ ኢኻ ትርእዮ? እንታይ መሊሱ? ሃገር ኩሉ ግዜ ከም ዓባይ ምስትያት እያ። ገጽካ እንተዘይትርእየላ ኣለኻ፣ ሴርካ ሰባቢርካ ናትካ ምስትያት ሒዝካ ገጽካ ክትርእየሉ ኣለካ። እዚ እዩ እቲ ባህሊ። ሓቁ ብሓደ ወገን እዛ ሃገር እዚኣ ኣይትውክሎን እያ፣ ነፍሱ ኣይርእየላን እዩ። ከም ምስትያት ገይሩ እታ ነፍሰይ እንተዘይርእየላ ኮይነ ይሰብራ፣ ናተይ ምስትያተይ ሒዘ በቃ ነፍሰይ ርእየላ ምሽትን ቀትርን። ግን እዚ the solution እያ ካብ ሰብራ። ስለምንታይ ኩለና ኣብ ሓንቲ ቦታ ከም ሓደ ዓብዪ ስእሊ ተኣኪብና ኣብ ቅድሚታ ምስትያት ኮይና ብሓደ እንታይ ሽሙ ክንርእያ? እዚኣ እታ ባህሊ እየ ዝብለካ ዘለኹ። ሕጂ ኣብ ሱዳን it became ካብዚ ተዓፅዩ ፀኒሑ ምሽ ኣለካ እቲ ጅኒ ኣብ ጠርሙዝ ኣብቲ እንታይ ሽሙ ዝበሃል ከፊትካ በቃ እንታይ ሽሙ እዩ ዝወፅእ። ልክዕ ከማ እያ ኮይና። ብከምኡ እዩ እቲ ኣንተ ወይ ዝበልክዎ ፈሳሲ ኮናታት ኣብ ከምኡ ደረጃ በፂሑ። እቲኦም ዝዋጋኡ ዘሎ መን እዮም? ናው ኣብ 2003 ናይ ዳርፎር ክለዓል ከሎ እዚ ሎሚ ንርእዮ ኣብ ካርቱም ኣብ ጫፍ እዩ ነይሩ። ግፍዕታትን በደልን ጄኖሳይድ ቅትለትን ምዝራፍ ንብረትን እዚ ኩሉ ንርእዮ ዘለና ኣብቲ እንታይ ሽሙ እዩ። እቶም ተቐማጡ ካርቱም ንዕኦም ከም ኣብ ካልኣይ ዓለም ዝካየድ ዝነበረ እዩ። ከም ዝበፅሖም ከማን ኣይመስሎም እዩ ነይሩ። ኣብኡ ምስ በፃሒ ከዓ it was a disaster for them። ፈፂሙ ክርድኡ ኣይከእሉን። ሕጂ let's be frank እሞ ኣብ ኢትዮጵያ ዝተኻየደ ውግእ፣ ኣብ ሱዳን ዝካየድ ዘሎ ውግእ፣ መጀመርያ ንሕና ኩሉ ግዜ እንታይ እዩ ዝስንብደና? ጥይት ትህረም ከላ ወይ ኮነታት ይውላዕ ከሎ ኢና ንስንብድ። ቅድሚኡ ኣይንስንብድን ኢና። ቅድሚኡ ክንስንብድ ነይሩና። ውግእ ንክትካየድ መጀመርያ we should know that ውግእ ኣብ መንጎ ዕሩቕ ኣይካየድን እዩ። ውግእ ኩሉ ግዜ ኣብ መንጎ ፀላእቲ እዩ ዝካየድ ዘሎ። እስኻ እዚኣ ርሻሽ እዚኣ ካይዓመርካያ ልቢ ወዲ ሰብ ክትዕምሮ ኣለካ ብፅልኢ። ቅድሚታ ረሻሽ ብጥይት ምምላኣ ልብኻ ከዓ ብፅልኢ ክትመልኦ ኣለካ። እዚ ከዓ ንዓመታት ይቐፅል ነይሩ። ከምዛ ዝብላ ዘለኹ ኣዕሩኽን ፈተውትን ብርሻሽ ኣይረዳድኡን እዩ። እቶም ፀላእቲ ጥራይ እዮም ብርሻሽ እዮም ዝረዳድኡ። እዚኦም ብደረጃ ፅልኢ እዮም በፂሖም ኣለዎም። ሕጂ እዛ ጉዳይ እዚኣ ፖለቲካዊ ፍታሕ ኣይረአየልያን እዩ ዘሎ። ወይ ነእልየኩም ወይ ንስኹም ተእልዩና። እሳ እያ እታ ዘላ። እዚኣ ከዓ ትርድኦም እዮም እዞም ናይ ገረቤት ሃገራት። እሶም እንታይ እዮም ዝሓስቡ? ርብሓና እንታይ እዩ? እዚ እንተተዓዊቱ እንታይ ኢና ንረብሕ? እዚ ከዓ እንተኸሲሩ ከዓ እንታይ ኢና ንረብሕ? ኦልሬዲ ብከማ እታ ዝበልኩኻ እታ ኩሉ ግዜ ማትሪክስ ወይ እታ ካልኩሌሽን ናይ ማትማቲክ፣ ኣነ እንታይ ይረብሕ እንታይ ይኸስር፣ ኣነ ከዓ መን እየ፣ እሳ ከዓ ፍልጥ እያ፣ ኣብ ስልጣን ዘለኹ ማለት እዩ። ህዝብኻ እንታይ ይረብሕ ገለ። ሎሚ ኣብ ውሽጢ እዛ ሕቶኻ ትሓታ ዘሎ ኩነታት ኤርትራውያን ኣብ ሱዳን እንታይ እዩ ዝመስል? ቤልጅየም ኢልካ፣ ፈረንሳ፣ ስዊስ፣ ገለ መለ፣ እዚኦም ኩሎም እቶም ዜጋታቶም ኣውፅኦም። ሓደ ኤርትራዊ ኣብ ካርቱም ዘሎ እንታይ እዩ፣ እንታይ ንሃገሩ ክምለስ? ካብ ሃገሩ እዩ ሃዲሙ። ካብ ሞት ናብ ሞት እያ ምምላስ ማለት እዩ። ስለምንታይ ኣይምልሱን? ወላ ገዳሪፍ እንተበፂሖም፣ ኦኬ፣ ካብኣ ንከሰላ ናብ ኤርትራ ምስጋር ከዓ ካሊእ እንተኣሽሙ እዩ። ሶ ናይ ኣብ ሱዳን ዝካየድ ዘሎ ብጣዕሚ የሕዝን እዩ ንሱዳናውያን፣ ንካልኦት ግን ኣብ ሱዳን ዘለዉ ኤርትራውያን ከዓ ናቶም ጉዳይ ከዓ ግደፎ። ካሊእ እንተኣሽሙ፣ ካሊእ ዲዛስተር እዩ። ሕጂ ከምዛ ዝብለካ ዘለኹ ኣብቲ ዝንርእዮ ፖለቲካዊ ባህሊ፣ ኦኬ፣ እቲ ዜሮ ሳም ጌም፣ እዚ ጉዳይ ሱዳን ብከምኡ እዩ ዝረአ ዘሎ። ንሕና በቃ ኣሕዋትና ኣብ ካብዛ ናይ ኤርትራ ከይወፃኻ ከለኻ ፍትሒ፣ እቲ ናይ ኤርትራ መራሒ እቲ ዝገበሮ ቃለ መጠየቕ ክመፁ ከም ዝኽእሉ እዩ ብቃለ መጠየቕ መልክዕ ገሊፁ። ኣብ ባይታ ግን ናብ ኤርትራ ዝኣተዉ ዝተጓሳቆሉ ከም ዘለዉ፣ ካብ ኢትዮጵያ ተገይፎም ከም ዝኣተዉ እውን መዓት ሽግር ከም ዝወረዶም ዝዝረብ እዩ። ስደተኛታት እዮም ካብ ኤርትራ ዝኸዱ ናብ ሱዳን። ስለምንታይ መስለካ ብወግዓዊ ብፃውዒት ንዕኦም ጥራሕ ብዝምልከት ፃውዒት ፀዊዑ ንዓዶም ክምለሱ፣ ክሕብሐቡ፣ ክሕቀፉ ከም ዝኽእሉ ዘይገልፅ? እቲ ማለት ሲ ክንዲ ምንታይ እዩ እቲ ብዜጋታቱ ዘይምግዳሱ ትሪኦ ንስኻ? ኣብዛ ፀባብ እዋን ሲ ናብ ዓድኹም ተመለሱ ክብሎም ዘየኽእሎ ምኽንያት ሲ ከመይ ትሪኦ ንስኻ? መጀመርያ እዚታት ንሕና ከዓ ማለት ብቲ ዝግበር ዝግባእ ንርእያ እሞ፣ መጀመርያ ኤርትራ ዓብዪ ስልጣን ኣለዎ፣ ዓብዪ ፅልዋ ኣለዎ፣ ዓብዪ ፅልዋ ኣለዎ ኣብ ምብራቅ ሱዳን። ሎሚ ኣውቶቡሳትን መካይን ካብ ተሰነይ ኣበጊስካ ኣሽሓት ኤርትራውያን ክትእቶ ትኽእል ኢኻ። እቲ ድሌት ኣሎ ድዩ? እሳ እያ እታ ሕቶ። እዚኦም ከዓ እንተተመሊሶም እንታይ ክትገብረሎም ትኽእል ኢኻ? ካሊእ ከዓ ድሌት ኣለዎም እዮም ክምለሱ ንሃገሮም። እዚታት ኩሉ ኣነ እቲ ፖለቲካል ዊል ዝበሃል የለን፣ የለን። ቅድሚኦም ዝነበሩ ከማን ግደፉ፣ እዚ ናይ ሎሚ ቅድሚ 3 ወርሒ ዝተላዓለ ኣብ ሱዳን ውግእ፣ ንዓመታት ኣብ ሱዳን ዝነብሩ ኤርትራውያን ዕድል ኣይተዋህቦም ንዓዶም ንክምለሱ። ወላ they are not welcome። መወዳእታ ኣነ ኣብ 1994 ኣብ ፕሮፍ ኤሬ ትበሃል መደብ ነይራ። ፕሮፍ ኤሬ ብኮሚሽን ስደተኛታት ኤርትራ እዛ ንኤርትራውያን ኣብ ሱዳን ትምልከት እያ ነይራ፣ ንክምለሱ ማለት ኦፕሽናል ወይ ቮለንተሪ ሪተርን ናብ ሪፓትሪዬሽን ማለት ንዓዶም ንክምለሱ። እዛ ጉዳይ እዚኣ ኣብ ሚኒስትሪ ዜና ከለኹ ኢንቨስቲጌት ንክገብረላ ከልኪሎምኒ። ኣነ ክፍልጥ ደልየ ኣለኹ። መጀመርያ ቆፀራ ገይረ ምስ UNCHR ኣብ ኣስመራ፣ ኣብ ካርቱም ምስቲ ሓላፊ፣ ምስ ፕሮፍ ኤሬ እቶም ዝሓንፀፅዎ መደብ ቆፀራ ገይረ። በቃ ነዚኣ ንቅፅና እንታይ እዩ እቲ ፀገም? UNCHR እንታይ ይብል? መንግስቲ ኤርትራ እዩ ዝዕንቅፉ ዘሎ። መንግስቲ ኤርትራ እንታይ ይብል? UN እዩ ዝዕንቅፉ ዘሎ። ሱዳን ከዓ እንታይ እዩ ዝብል እዩ ዝብል። እዚኦም ክልቲኦም ነዚኦም ኤርትራውያን ካብ ሃገርና ንክውፅዎም ኣይደለዮን። መወዳእታ እንታይ እዩ ተረኪቡ መስለካ? መንግስቲ ኤርትራ ብታ ፕሮፍ ኤሬ ትበሃል መደብ ዝመደቦ ረቑሓታት ዳርጋ ኢምፖስብል ዘይከውን ናብ UN ኣቕሪብዎ። እዚኦም እንተዘይኣቕረብኩምን ንሕና ኣይንቀብሎም እሞ ዜጋታትኩም እዮም፣ ኤርትራውያን እዮም፣ ክትቅብለዎም ኣለኩም። ዳሕራይ እቲ ዝግበር ከዓ ንሪኦ ንዛረበሉ። ኖ፣ ከምኡ ዝበሃል የለን። ቪላታት እንተዘይተሰርሐ፣ ኣብያተ ትምህርቲ እንተዘይተቀጥነ፣ ኣይገለ ኣይገለ ኣይገለ። ንሕና እሞ UNCHR ክንመልሶም ኣለና። UNDP ከዓ ካሊእ መደብ ክሰርሕ ይኽእል እዩ። እዚታት መወዳእታ ኮነ ኢልካ ዕንቅፋት ምፍጣር እዩ ንከይምለሱ። At the end successful እዩ ነይሩ። እቶም ወላ ዝተመለሱ ናብ ኤርትራ ድሕሪ ኣዋርሕ ናብ ሱዳን እዩ ክብል። እዋ፣ ተዘይናወ ትዛንቱ ኣለኹም። ፅቡቅ። ሕጂ ቁሩብ ጉሲ ኣቢልካዮ ነይርካ፣ እታ ሕጂ ዘሎ ኩነታት ኣብ ሱዳን ቁሩብ ብፍላይ ኣብ ካርቱም ስለ ዝኾነ እቲ ዝዓበየ ፀገም ዘሎ፣ እንታይ ክትነግረና ትኽእል? ካብኡ ቀፂልካ ከዓ እንታይ ርእይቶ ኣለካ? ንዝቕፅል እንታይ ትንቢታት ተቐምጥ? ክሳብ ካልኣይ ግዜ ንራኸብ እንታይ ክስዕብ ይኽእል ኢልካ ትግምት ክትነግረኒ? ኣነ ኩሉ ግዜ ኣርቲክል ዝፅሕፍ ብዓረብን ብእንግሊዝን ገለን። ናይ መወዳእታ ዝፀሓፍክዋ ኣብ ኣፍሪካን ኣርጊመንት ነይራ፣ ብእንግሊዝ እያ ተፃሒፋ፣ ቅድሚኡ ብዓረብ እየ ፀሒፈ። እታ ትንቢት እንታይ እያ ነይራ? መጀመርያ ኣነ እንታይ እየ ዝብል፣ ፅባሕ ወይ መፃኢ ኩሉ ግዜ ኣብ ማህፀን ሎሚ እዩ ዝሕዘል። ኩሉ ግዜ ኣብ ሎሚ ከዓ ወድን ወይ ጓልን ጥንሲ ክፍለጥ ይኽእል እዩ። ግደፎ እቲ እንታይ ከም ዝኸውን ፅባሕ ድሕሪ ፅባሕ። ቅድሚ ሰለስተ ኣርባዕተ ኣዋርሒ እንታይ ኢለይ ፅሒፈይ፣ እዚኦም ራፒድ እንታይ ዝበሃሉ RSF፣ ራፒድ ሰፖርት ፎርስስ RSF። ሞይቶም ኣብ ሱዳን ሰራዊት ኣይኣትውን እዮም፣ ኢንትግሬት ኣይገብሩን እዮም። ሕሰብ ቦዳ ሽሻይ ሓወይ፣ ኣነን እስኻን ሰማዕትና፣ እቶም ሰማዕትና ብሓደ እሞ ንሓስቦ። ዳዕመ ሰሪዕ ትምስረት ኮላ ኣብ 2003 ሙሉእ ውክልና ስልጣን ተዋሂባ ነይራ ብመንግስቲ ሱዳን ጂኖሳይድ ንክትገብር። ኣብ ሓደ ብታ እንታይ ሽሙ እያ ተዋሂባ፣ ስልጣን ናይ መንግስቲ እያ ተዋሂባ። ኣፅዋር ትወሃብ ነይራ። ብቲ ኢንቴሊጀንስ ኣፓራተስ ናይ ሱዳን ትምራሕ እያ ነይራ። እዚ ቡርሃን ባዕሉ ኣብ ዳርፎር እዩ ነይሩ። እሱ እዩ እቲ መራሒ ናይዚ ሰራዊት ነይሩ። ሕምቲ ኣብ ትሕቲኡ ነይሩ። እንታይ እዩ ሃብቲን ሓይልን ስልጣንን ኣኪቡ እዩ ዘሎ። ኣብ ካርቱም ምስ መፀ፣ ኦኬ፣ ከምዚ ካልኣይ ደረጃ ጀነራል ኣይኮንኩን እየ ዘለና። ሕጂ ኣብ ውሽጢ ሰራዊት ሱዳን ኣትየ እዚ ኩሉ ኣብ ማይ ኣሕቂቀይ ኣብ ትሕትኻ ክኸውን ኢምፖስብል። ከመይ ገይረ? ሕሰብ ቦዳ፣ እዚታት እንተገዲፎሞ እንታይ ክተርፎም? ኣበይ ሙሉእ ሓይልኻ እንተ ሎሚ እንተ ኣትወካ እንታይ ክህልወካ እዩ? ብከምኡ እዚ ንሪኦ ዘለና ኣብ ሱዳን ናይ ሞት ውግእ እዩ። ካሊእ ትርጉም ይብሉን። ብፖለቲካ ብኔጎሽዬሽን ዝፍታሕ ዓይነት ውግእ ኣይኮነን። ሓደ ንሓንቲ ሓደ ኣካል ክትፍእ ኣለዎ፣ which is impossible ዳርጋ። ናብታ ዜሮ ሳም እያ ክትምለስ ማለት እዩ ሳወን። ናብታ ዜሮ ሳም ጌም እያ ትምለስ፣ ግን ኣብ ብሎዲ ወይ ማለት ሕጂ በቃ ብቲ ኩሉ ቫዮለንስ ንርእዮ ኢና ዘለና። ሕጂ ተስፋ ኣለዎ ድዩ ይብሉን። ካሊእ ወላ እቲ ፖለቲካዊ ፍታሕ እንታይ ኢልና፣ መን እዩ ዝመርሖ እዚ ሃገር? ኣነ ሓንቲ ክበካ፣ ኣብ ኣብሪል 13 ኣብ ረመዳን ማለት ሓንቲ ኣኼባ ተካይዳ፣ ተሰማሚዖም እዮም ነይሮም ሰራዊትን እዞም ኣዳዕሚ ሰሪዕ። ንሕና ፀገም የብልናን፣ እዚ 10 ዓመት እዩ ዝብል፣ እዚ 5 ዓመት ገለ፣ እዚታት ናይ ግዜ ጉዳይ ነይሩ። ግን እቲ ፀገም ኣበይ ነይሩ? ኩሉ ሰብ ዘይፈልጦ መን እዩ ዝመርሖ እቲ ሓድሽ ሰራዊት? እንተሓዊስካዮ መን እዩ ዝመርሖ? ሓሚቲ ድዩ ዝመርሖ ወላ ኣልቡርሃን እዩ ዝመርሖ? ብርሃን እንተመሪሕዎ ካልኣይ ደረጃ እንተኣሽሙ ሰበ ስልጣን ክኸውን ይኽእል እዩ እንተኣሽሙ። ካሊእ ከዓ እቲኣን ኩለን ዘለዋ ሃብትን ገለን እንተኣሽሙ ዲስማንትል ክትገብረሉ ኣለካ። ሰብኣይ ኣይቅብሎን እዩ። ብከምኡ እዩ ተወሊዑ እቲ ኮናታት። ሕጂ ፖለቲካ ከዓ ከመይ ጌራ ትፈትሖ፣ ወይ ኔጎሽዬሽን ወይ ዲፕሎማሲ፣ እዚ ዓብዪ ሕቶ እዩ። ኣነ ናብ ፅቡቅ ዝኸይድ ኣይመስለንን። ግዜ ክወስድ እዩ፣ ክጠፍእ እዩ ማለት ብዙሕ ህይወት ከጥፍእ እዩ። እዚ እቲ ሕማቅ ናቱ። ግን ኣብ መወዳእታ ናይ ድኹማት ውግእ እዩ ኣብ ዲ ኤንድ። ኦኬ፣ ማለት እቲ ዘለካ ዓቕሚ ይውዳእ እዩ ኣብ ዲ ኤንድ። ኣፅዋርን ሓይልን ወላ እቲ ሞራል ወላ እቲ ዕላማ ከዓ ባዕሉ። ኢን ዎር ሽሻይ ሓወይ፣ መጀመርያ እታ ዲስኮርስ ናይ ፅልኢ ሄትርድ ክትኣቱ ኣለዋ። እሳ እንተ ተሪፋ ኦኬ፣ ክላሽን ምዕማርያ ውግእ። ሰብ ኣብ ውግእ ይኣቱ ከሎ ኣብ መወዳእታ ኣብ ምንታይ እዩ ዝወድቕ? ኣብ ሰርቫይቫል እዩ። ኢዲዮሎጂ፣ ሃይማኖት፣ ገለ መለ ኩሉ ይርስዖ እዩ። ሰርቫይቫል እያ ጥራይ እያ ትሕዝ። ከመይ ጌርካ ከም ትነብር ማለት እዩ። ሶ ኣት ዲ ኤንድ ከማ እያ ትበፅሕ ኣብ ሰርቫይቫል። ሰርቫይቨር ከዓ ወዲ ሰብ ከዓ ኣብ ሰርቫይቫል ይመፅእ ከሎ ከም እንስሳ እዩ ኣብ መወዳእታ። እቲ ንሪኦ ዘለና ኣብ ሱዳን ሕጂ እንታይ እዩ? ልክዕ ከምዛ ሓደ ግዜ ኣነ ንስኻ ናዕልልና ኣላ፣ ጠባይ ወዲ ሰብ እያ ትሓትት። ናይ ፊሎሶፊ ገለ እያ ትምፅእ፣ ግን ከምኡ ዲና ንሕና? ኣናብስ ከዓ ይባእሱ ከሎም ወይ ይዋጋኡ ከሎም ኣብ ከምኡ ደረጃ ይበፅሑን እዩ። ወላ ግዳይ እንተ ማለት ዋላ ብደረጃ ኤውሮጳ እንድሕር ርኢናዮ፣ ኤውሮጳ ንባዕላ ናይ ቀዳማይ ኩናት ዓለም ካልኣይ ኩናት ዓለም ኣሰቃቂ ኣስካሕካሒ ኩናት ኣካይዳ ክነሳ፣ ሕጂ እውን ናብኡ ዝመስል እያ ከም ሳልሳይ ክሕሰብ ዝኽእል እያ ትኣቱ ዘላ። ሕጂ እዚ ካልእ መፅናዕቲ ዘድልዮ ካልእ ፍልስፍናዊ ወይ ከዓ ሳይኮሎጂካሊ መፅናዕቲ ዘድልዮ ዛዕባ እዩ። ቀሊል ኣይኮነን። ስለምንታይ ወዲ ሰብ ኩሉ ግዜ ኣብ በቢ 10 ዓመት፣ ኣብ በቢ 20 ዓመት፣ ኣብ በቢ 50 ዓመት ናብ ውግእ ዝኣቱ ዝብል ሲ ርእሱ ዝኸኣለ ዓቢ ሕቶ እዩ። ሕጂ በዚ ናይ ሱዳን እዛ ክኸልፈካ ሓንቲ እንታይ ሽሙ ተወሳኺት ኣላትኒ። ኣብ ኦክሬን ራሽያ ንሪኦ ዘለና ውግእ ነዊሕ እንተቐፂሉ እሱራት ዝበሃል ፕሪዝነርስ ኦፍ ዎር ኣይህልዎን እዩ። ባይ ዘ ወይ ከምዚ ፕሌይስቴሽን ዎር ጌርካ ብቲን ድሮን ሓንቲ ታንኪ ሃሪምካ ሓደ ሰብ ኣይወፅኣላን እዩ። እዚ ቀፅል ከሎ ጀስት ሞት እያ። ወላ እቶም ምሩኻት ገለ ኢልካ ወይ ገለ ውጉኣት ገለ ኣብ ፅባሕ የለን። ኣብ ናይ ፅባሕ ውግእ ከምኡታት የለን። ሓንቲ ድሮን ንሓንቲ ገዛ በቃ ንሓመድ እያ ትቕይሮ። ወዲ ሰብ ይኹን እቲ ዘሎ መንደቕ ይኹን ጀስት ተሓዋዊሱ እንታይ ሽሙ እዩ ዝጠፍእ። ከምኡ እዚ ናብቲ ናይ ኒውክለር ውግእ ከይኣተወ ከሎ ኢኻ ትብለኒ ዘለኻ እምበር ናብኡ እንድሕር ተኣትዩ እሱ ካሊእ ደረጃ እዩ። ስለዚ እወ እቲ ትንተናኻን ትግንዛበኻን ኦፍኮርስ ነቲ ኤርያ ከዓ ስለትከታተሎ ስለትፅሕፈሉ ኣዝዩ ዓሚቕን መሳጥን እዩ። ኣዝየ ዘመስግነካ። ካልእ ክበሃል ኣለዎ ትብሎ እንድሕር ኣሎ ኮይኑ ዕድል ክበካ ከይኮልፈካ፣ ምክንያቱ ብዕምቆት ትከታተሎ ስለዝኾነ እቲ ካብ ብሕቶ መልክዕ ዘየቕረብክዎ ግን እዚስ ክበሃል ኣለዎ ትብሎ እንተሎ ዕድል ክበካ፣ ተዘይኮይኑ ክንውድእ ኢና። ኣነ እንታይ ክብል ደሊ፣ እዚ ኩሉ ብራይት ሳይድ ኣለዎ ድዩ ይብሉን ክንሓትት ኣለና። ዝኾነ ጉዳይ ክልተ ሳይድስ፣ ክልተ ሸነኻት ኣለዎ። ብራይት ሳይድ፣ ባድ ሳይድ ኣለዎ። እቲ ባድ ሳይድ ከዓ ይረአየና እዩ ዘሎ። ግን እቲ ኣብ ኩሉ ግዜ፣ ኣብ ሕማቅ ግዜ እቲ ብራይት ሳይድ ይጠፍኣና እዩ። ስለምንታይ? ብሰንኪ እቲ ጭንቀትን ገለን። ኣነ እንታይ እዩ ዝብል፣ እዚ ኩሉ ኣብ ዞባና ዝካየድ ዘሎ ኬዮስ ናብ ገለ እንተኣሽሙ ክመርሓና ኣሎ። ኣትሊስት ናብ ሕቶታት ክንሓትት ኣለና። እዚኦም መራሕቲ ይመርሑ ከለዎም እንታይ እዩ፣ ከመይ ገይሮም እዮም ዝመርሑ? ባህሊኦም እንታይ እዩ? እንታይ እዮም ዝደልዩ? እዋ፣ ሕጂ ንህዝቢ ሱዳን ግን ብፍሉይ ክትንክፎ እዚኣ ካብ ላዓልካያ ኣርእስቲ፣ እቲ ህዝቢ ሱዳን ግን ሲ ብሰላማዊ ኣገባብ ን4 ዓመት ዝኣክል ኣይተቃለሰን ድዩ? ቅድሚ ኩናት ምኳኑ፣ ቅድሚ ናብ ደም ምፍሳሱ ሲ ብሰላማዊ ኣገባብ ኣብቲ ኤርያ ዘይተረኣየ ኣገባብ ቃልሲ ኣየካየደን ድዩ? እቲ ህዝብስ ኣይሰልጠነን ኣይነቕሐን ክንብሎ ይንኽእልን ኢና። እቶም መራሕቲኦም ካብቲ ህዝቢ እዚ ኣይነቕሑን ኢልካ ክትግምግም ትኽእል ኢኻ። ሕጂ ይሓትት ነይሩ ንመሰሉ፣ ንናፅነቱ፣ ንሓርነቱ፣ ንዲሞክራሲ ሓትት ነይሩ እንድዩ? ሕጂ ምዛ ትብላ ዘለካ ትጋረጮ እንዶ ማለት እየ? ትጋረጮ እያ፣ ሓቅኻ። ግን ይሓቱ እዮም። ሱዳን ብደም እዮም ይሓቱ ነይሮም። ኣብ 64 ሓንቲ መንግስቲ ኣውዲቆም ደም ኣፍሲሶም እዮም። ሕቶኦም ከዓ ደማዊ እዩ። ኦኬ፣ ንቸንጅ ጣሩ እዮም ነይሮም። ኣነ ዝብሎ ናትና ንሕና ክንሓትት ኣለና። ኣብ ኤርትራ ብፍላይ፣ ኦኬ፣ ክንሓትት ኣለና። እዚ ኩሉ ግዜ ውግእ ይካየድ ዘሎ ንረብሓ መን እዩ? ብኣይናይ ዓይነት መሰረት እዩ ዝካየድ ዘሎ? እዛ ዚሮ ሰም ጌም ክትምዕበል ኣለዋ። ከም ዚሮ ኣይቅርባን እዩ። እዚ ከዓ ናይ ፖለቲካል ሳይንስ ኣብ ዝኾነ ይርከብ እዩ። ናተይ እንታይ ሽሙ ኣይኮነን። እዚ ዚሮ ሰም ጌም ንሪኦ ኢና ዘለና። ባህሊታት እዩ ኮይኑ። ሕጂ እዚ ባህሊ ናይ እንታይ ሽሙ ናይ ምጥፋእን ረን እዩ ኣዝዩ እንታይ ሽሙ እዩ ዝርአ ዘሎ። ሕጂ ብከምኡ ኣነ እንታይ ምበልኩ፣ ኩሉ ግዜ ኣብ ትሕቲ ዓይኒ ዘሎ በትሪ። እዎ፣ ኩሉ ግዜ ክንሓትት ኣለና። ኦኬ፣ እዚ ስለምንታይ እዩ ተላዒሉ? ናበይ እዩ ዝኸይድ ዘሎ? ከመይ ጌርና ከምዛይ ንወድቀሉ ማለት እዩ። ሕጂ ኣነ ከምዛ ኣንተወይ ዝበልክዋ፣ ኩሉ ሰብ ውግእ ይለዓል ከሎ እዩ ዝስንብድ። እሞ ቅድሚ እቲ ውግእ ኣይስንብድን እዩ። እዚኣ ክስንብደካ ኣለዋ። እታ ፅልኢ ትጅምር ከላ፣ እታ ዘረባ ወይ እቲ ተበገሶ ናይ ፅልኢ ይጅምር ከሎ ሰብ ክስንብድ ኣለዎ። ዳሕራይ ከዓ እቲ ውግእ ካይጀመረ ክቋረፆ ይኽእል እዩ ሰብ። ሶ ተስፋ እገብር ንሕና ከዓ ክንነቃሕ፣ እንታሽሙ ብሓደ ኢና ኮፍ ኢልና ዓሊና ከምዛ ሎሚ ዕድል ዝሃብካኒ መስግነካ ፈትን። እዚ ከዓ ምምያጥን ምኻርን እዩ። ኣብ ከምኡ እዩ ዝርእዮ ኣነ። ሆፕፉሊ ኣነ ንፉዕ ወይ ዩዝፉል ከምዚ ዓይነት ኣበርክቶ ሂበይ እፈቱ ማለት ወይ እምነ ማለት። እዚ ዘረባ እዚ ጥቕሚ ዘለዎ። እዋ፣ ንስኻ ብዙሕ ዕላል ክነካይድ ንኽእል ኢና። ብዙሕ ሓበሬታ፣ ብዙሕ ተመክሮ ከም ዘለካ እፈልጥ እየ። ናይ ግዜ ኩነታት ጥራሕ እቲ ዘይምጥዕዓም፣ ክሳብ ሕጂ ኣይቆፀርኩኻን፣ ክሳብ ሕጂ ተረኸብናን እምበር ብዙሕ ብዙሕ ኣሎ ክንዛረበሉ ዝግባኣና። ኣብ ስዑድ ዝነበርካዮ፣ ኣብ ካልእ ሃገራት እውን ብሞያኻን ብኣበርክቶኻን ቀሊል ኣይኮነን። ስለዚ ንኻልእ ግዜ ሓሳብ ኣለኒ ክዕድመካ እየ። ንሎሚ ግን ኣዝየ የመስግነካ። የቐንየለይ፣ ኣነ ብጣዕሚ ክምዝግነካ ፈቱ። ኣይ ሆፕ ከዓ ንካሊእ ግዜ ንራኸብ ኣብ ብዛዕባ ካሊእ ጉዳይ። ክሳብ ሽዑ ንራኸብ ከዓ እቲ ኩነታት ካብቲ ዝንርእዮ ይመሓየሽ ንምነ። ፅቡቕ፣ ነተስፎ ሓራይ፣ የቐንየለይ።